ሰላማት ከመይ ትኾኑ? ኣብ ርሑቕ ኮነ ኣብ ቀረባ ዘለኹም ናይ ፒያኖ ንምሃር ቤተሰብ ብኩሉ ነገር ሰላም ክትህልው ተስፋ ይገብር። ሎም ዓንቲ ከዓ ከምቲ ኩሉ ግዜ ዝጠቕመና ወይ ከዓ ዝምህረና ሓሳብ ሒዘ ዝመፅእ ከምኡ ሒዘልኩም መፅእ ኣለኹም። ንፈለማይ ግዜ ነዚያ ቻነል እዚኣ ሓድሽ ዝኾንኩም ከዓ ሳብስክራይብ ብምግባር ቤተሰብ ክትኮኑ ይምሕፀን ወይ ከዓ ተስፋ ይገብር። ኦኬ ንና ሎም ዓንቲ ቅድሚ ምሕላፈይ ኣብቲ ዝሓለፈት ቪድዮ ወይ ከዓ ኣብተን ዝሓለፋ ቪድዮታት ናይ ሲ ማይነር ስኬል ኣውፅኢና እቶም ሓሙሽተ ኪ ንጥቀመሎም ወይ ከዓ ፔንታቶኒክ ዝበሃሉ ርኢናዮም ነርና። ኣብዚኣ ቪድዮ እዚኣ ክርአኩም ትደሊ ከዓ እቶም ኮርድታት ማለት እዩ ወይ ከዓ እቶም ኮርድስ ናይ ሲ ማይነር ስኬል ኮርድስ ክንሪኦም ኢና ማለት እዩ ከመይ ገይረ ነውፅኦም። ኦኬ ስለዚ ሲ ሜጀር ንፈልጦም ኢና እዚኦም ምዃኖም እዞም ሸውዓተ መፋትሕ ማለት እዩ ዲያቶኒክ ከም ዝበሃሉ ንፈልጥ ኢና። እዚኦም ሲ ሜጀር ቅኒት እዮም። ናይ ሲ ማይነር ቅኒት ኮላይ እዚኦም ምዃኖም ኣብታ ዝሓለፈት ቪድዮ ኣውፅኢና ሜርና ነታ ፎርሙላ ተጠቂምና ማለት እዩ። ንሳቶም ከዓ የናት እዮም ሲ ዲ ኢ ፍላት ኤፍ ጂ ኤ ፍላት ቢ ፍላት ሽዑ ናብ ሲ ንመፅእ። ስለዚ እዚኦም እዮም እቶም ቅኒት ናይ ሲ ማይነር ቅኒት እዚኦም እዮም። በቃ እዚኦም እዮም ኣለዉ። ሽዑና እዚኦም ምለስ እዚኦም እዮም። እዚኦም ርኢናዮም ነርና ማለት እዩ። እቶም ዘይረአኹማ ነታ ቪድዮ ከዓ ኣብ ኮመንት ክገድፈልኩም እየ ነቲ ሊንክ ኣብኡ ኸድኩም ረእይዎ ሽዑ ናብዚ መልስ ኢልኩም ረእይዎ ከመይ ጌርካ ነዚኦም ከም ዝረኸብናዮም ማለት እዩ። ነዚኦም ከመይ ጌርና ከም ዝረኸብናዮም ከምኡ ከዓ እቶም ፔንታቶኒክ ቶም ሓሙሽተ መፋትሕ ከመይ ጌርና ነውፅኦም ካብዚ ኣብኡ ስለ ገሊፀ ዘለኹም ኣብኡ ኸድኩም ክትትርእይዎ ተጠቀምቲ ከም ትኾኑ ከዓ ተስፋ ይገብር ማለት እዩ። ኦኬ ሕጂ ናይዚኦም ወይ ከዓ ናይ ሲ ማይነር ቅኒት እቶም ኮርድታት ነውፃ እዮም። መጀመርታ በቶም ዘለውና መፋትሒ ኢና ንጀምር። እቶም ዘለውና ከዓ እዚኦም እዮም። እዚኦም ተኮይኖም ናይ ሲ ማይነር ቅኒት ሕጂ ሲ በዚኣ ክጅምር እየ። ሲ እንታይ እዩ ኢለ ይሓስብ ማለት እዩ። ኣብ ሲ ማይነር ሲ ሲ እንታይ እዩ ንርአዮ። ሶ ሲ ይሕዝ መጀመርታ ሽዑ ኢ ፍላት ይሕዝ፣ ድሕሪኡ ኸ ጂ ይሕዝ ከምዚያ ማለት እዩ። ሶ እንታይ ትኾና ኣላ ማለት እዩ ሲ ማይነር ይኸውን። እዚአን ፀቂጥና ሲ ሜጀር ንብል ምሽ ሽዑ ሲ ማይነር ከዓ የነይቲ ኢልና ናብዚኣ ንምለስ ከምዚ ክንዝክሮ ኢና ንሓስብ ኣይኮነን። ምዝከር ከመን ኣየድልየናን እዩ። ኣብ እንተ እቲ ፕሮፐር ኣካይዳ እንተ ወይ ከዓ ኣወፃፃ ናይቶም ኮርስ እንተ ፈሊጥናዮም ኣየሸግረናን እዩ። ሕጂ ሲ ይሕዝ፣ ኢ ፍላት ይሕዝ፣ ጂ ከዓ ይሕዝ። ሕጂ ሲ ማይነር እዩ ክነረጋግፅ ተደሊና ከዓ ኢ ፍላት እንታይ እዩ ኢልና ክሓስብ ንክእልና። ኢ ፍላት እዚ መፍትሒ እዚ ኣብ ናይ ሲ ቅኒት ኣሎ ድዩ ካብኦም ድዩ ኣይኮነን ኢልና ንሓስብ። እዎ ካብኦም እዩ ማለት እዚኦም ኢልና ነርና ምሽ ኢልና ነርና። ሲ ክሰርሕ ከለኹ ሕጂ እዚኣ ሒዘ ነዚኣ ኣይኮንኩን ዝሕዝ ዋላ ኢትኹን እዚኣ እምበር እዚኣ ሒዝኒ ምክንያቱ ኣብ ናይ ሲ ማይነር ቅኒት እዚኣ የላን። ስለዚ እዚኣ ኣይናተይና ይርሳዕ፣ እዚኣ ይገድፍ። በቲ ዘለኒ ገረ ምስሓስኩ ከምዚ ገረ ኣውቶማቲካሊ ናብ ሲ ማይነር ትወዘኒ ማለት እዩ። ሶ ሕጂ እዚኣ ሲ ማይነር እያ። ኦኬ ሕጂ ከዓ ናብ ካልእቲ ከዓ ንኽድ፣ ናብ ካልእቲ መፍትሕና ከዓ ንኽድ። እዚኣ ኣላትና ናይ ዲ ከዓ ፈልጥ ደሊና ሜጀር ድዩ ማይነር ድዩ ዲሚኒሽ ድዩ ዝኾነ ዓይነት እንታይ ዓይነት ኮርድ ምዃኑ በቶም ዘለዉና ጌርና ግን ናይ ዲ ከዓ ንሪኢና። ዲ ከ እንታይ እዩ ኢልና ተሓሲብና ዲ ኤፍ ይሕዝ ሽዑ ኤ ፍላት ከዓ ይሕዝ። ረይ ሕጂ
አውቶማቲካሊ ሕጂ ኣና ቢትወዘንላ እንታይ ኣና ቢትወዘንላ እዚኣ ከምዚኣ ጌርቲ ሒዘ ዲሚኒሽ እዚኣ ሕጂ ዲሚኒሽ እያ ዲ ዲሚኒሽ እያ ማይነር ኣይኮነትን ዲ ሜጀር ኣይኮነን ዲ ዲሚኒሽ ብኸመይ ተልና ቀዳይ ነገር ዘለና እቲ ኣብ ናይ ሲ ቅኒት ዘሎ ኪ ጌረና ንውስኖ ዘለና ዲሚኒሽ ይኸውን ሜጀር ይኹን ማይነር ይኽውን ማለት እዩ ከምዚኣ ገይረ ክሕዞ ይክእል ሽዑ ዲ ማይነር ኣይብል ምክንያቱ እዚ ኣይ ምስቲ ናይ ሲ ቅኒት ኣይኮነን ምስቲ ናይ ሲ ማይነር ቅኒት ኣይኮነን እዚ መፍትሕ እዚ በቲ ዘለኒ ዝሰርሕ እዚ ገይረ ይሕዝ ማለት ከምዚ ገይረ ዲ ዲሚኒሽ ኣብ ሲ ማይነር ቅኒት ኣብ ናይ ሲ ማይነር ቅኒት ዲ ዲሚኒሽ እዚ መፍትሒ እዚ ከዓ ኣብ ናይ ሲ ቅኒት ዘሎ እዩ ኣባል እዩ ወይ ከዓ ናቶም ናይ ሲ ቅኒት ጉጅለ እዩ ዶ ክብሎ ጉጅለ እዩ ሲ እንታይ ኢልና ማይነር ኢልና ኣብ ናይ ገዛ ርእሱ ቅኒት ኣብ ሲ ማይነር ቅኒት ሲ ማይነር ሜጀር ኣይኮነን ወይ ሲ ዲሚኒሽ ኣይኮነን እንታይ ደኣ ሲ ማይነር ዲኸ ክረአየኩም እየ ክልቲ ደይ ዝጥቀም ዘለኹ መታን ከምዚ ገይረ ክሕዞ ከለኹ ከይከውሎና እዚ ብኸም ክረአየኩም ከምዚ ገይረ ዝሕዞ ኣለኹ ዲ ዲሚኒሽ ናብ ሳሰይቲ ንምሳእ ሳሰይቲ ምፍትሕና እዚ ሓደ ኢልና ክልተ ኢልና ሰለስተ ናይ እዚኣ ኸ ንሓዝ እዚኣ እንታይ እያ ኢ ፍላት ኦኬ ሶ ናይ ኢ ፍላት እንታይ ምዃኑ ክሕዘ ዘለኹም ኢ ፍላት ሕዞ ጂ ይሕዞ ቢ ፍላት ከዓ ይሕዞ እንታይ እዚ ኢ ፍላት ሜጀር ኢ ፍላት ሜጀር ብኸመይ ሕጂ ሜጀር ኢልካዮ ማይነር ኢልካስ ከመይ ኢልካ ትፈልጦ ኣለካ ተርኣ ኢልኩም ኣብ ታሕቲ ኣብ ሊንክ ክከድፈልኩም እየ እቲ ቪድዮ ቅድሚ ሕጂ ሰሪሐዮ ዝነበርኩ ንሜጀርን ንማይነርን ዝምልከት እቶም ንፈለማይ ግዜ ነዛ ቪድዮ ትሪእዎ ኣለኹም ኣብኡ ኸይድኩም ተትርእዎ ተጠቀምቲ ከም ትኾኑ ተስፋ ይገብር ብኸመይ ሜጀር ማይነር ዲሚኒሽ ንብል ኣርኤዮ ስለ ዝነበርኩ ማለት ሕጂ ኣይደግሞኒ ምክንያቱ ከም ትፈልጥዎ እንዳሓሰብኩ እየ ዝኸይድ ዘለኹ ኦኬ ሶ ኢ ፍላት ሜጀር እዩ እቶም መፋትሕ ከዓ ከምታ ትሪእዎም ዘለኹም እዮም እዚ ኣባል ናይ ሲ ቅኒት እዩ እዚ እውን ኣባል ናይ ሲ ቅኒት እዩ ካብኡ ካብቲ ቅኒት ከ ይወፃእ ኮየ ዝሰርሕ ዘለኹ ኢ ፍላት ሜጀር እዩ ኦኬ ናብ ራብዓይ ንክድ ሓደ ወዲና ክልተ ወዲና ሰለስተ ወዲና ራብዓይ መፍትሕናየን እዩ ኤፍ እዩ ኦኬ ሶ ናይ ኤፍ እንታይ ኢልና ክንብል ኤፍ ይሕዝ እዚ ኣባል ናይ በዚ የርአ ክሰርሕ ነዚ ሒዞኒ ምክንያቱ ኤ ፍላት ስለዝኾነ ኣብቲ ናይ ሲ ማይነር ቅኒት ኤ ዘይኮነስ ኤ ፍላት ስለ ዘለና ስለዚ ነዚኣ ይሕዝ ነዚኣ ይሕዝ ሽዑ ነዛ ሲ ይሕዝ እንታይ ትኾኑላ እዚኣ ኤፍ ማይነር ይኸውን ኣሎ ኤፍ ማይነር እዩ ኣብ ሲ ማይነር ቅኒት ወይ ከዓ ኣብ ናይ ሲ ቅኒት ብድሕሪ ኢኹ እንታይ ኣለና ኤፍ ወዲና ምሽ ብድሕሪኡ ጂ ጂ ከዓ ምሽ ኣባል ናይ ሲ ማይነር ቅኒት እዩ ናይ ጂ ከዓ ሜጀር ድዩ ማይነር ድዩ ዲሚኒሽ እንታይ ምዃኑ ክንፈልጥ ኢና ናብ ጂ መፅእ ቢ ፍላት ይሕዝ መሊሰ ዲ ይሕዝ እንታይ እዚ ጂ ማይነር እዩ ጂ ማይነር እዩ ኣብ ናይ ሲ ማይነር ስኬል ወይ ከዓ ሲ ማይነር ቅኒት ኦኬ ጂ ወዲና ሽዑ ከዓ ድሕሪ ጂ ኣየናይቲ ክሳይና ኤ ፍላት ከዓ ኣባል ናይ ሲ ማይነር ቅኒት እዩ ምሽ ሶ ናይ ኤ ከዓ እንታይ ምኳኑ ንፍለጥ ናይ ኤ ፍላት ከዓ እንታይ ምኳኑ ንፍለጥ እዚኣ ይሕዝ ኤ ፍላት ማለት እዩ ሲ ኢ ፍላት እንታይ ይኸውን ኣሎ
A-flat major. Yeah. A-flat major. يخونا له. Okay. بدهريخ. زون. أبال. ناي سي ماينر كنيتي مشينا. انتا يخزي. B-flat مش. B-flat كانت مخان فلات. B-flat يعز. D يعز. F كا يعز. إذا خلنا طيب B flat major B flat major أوكي شعوخة شعونا بسينا نملس مانتو كم زيلنا نيرنا مش نابزيا نملس ناي سي غا أوريدي رينا ينا نلوم معانتي ناي سي ماينر سكيل تون كوردات رينا مالتي خمس تريوات نحهم تسايق برتغيماتكم كتكون هذا الفيديو نرمع عنتي زادة لخوة زي مسل نيرو شير قبرو وانتر أفتيخوما طم سابسكرايب زي قبركم كا سابسكرايب مقبر بيتسابنا بيانا نمهر چانل كونو كيما حتانوكم تانكيو سلام كنا